ሰላም ለኪ ዘንሰግድ ለኪ ማርያም። በስመ አብ ወወልድ ወመንፈስ ቅዱስ አሐዱ አምላክ። እንኳዕ ለበዓል በዓታ ለማርያም ብሰላም መብጽሐኩም መብጽሐና። በበዓመቱ ታኅሳስ 3 ዝኽበር እነና ቅድስት ድንግል ማርያም ላብ ቤተ መቅደስ ለኣተወትሉን መልአኹ ቅዱስ ፋኑኤል ጽዋዕን ህብስተ ሰማያውን ዝመገበላ ዕለት ንዝክረሉ በዓል ኣብ ቤተ ክርስቲያን ማርያም ጉሳ መቐለ ካብ መላእ ትግራይን ካልኦት ክልላትን ብዝመጹ ሊቃውንተ ቤተ ክርስቲያንን ምእመናንን ኣብ ዝተረኸቡሉን ብልዑል መንፈሳዊ ድምቀት ይኽበር እዩ። እዚ ተናፋቕን ተፈታውን በዓል በዓታ ለማርያም ሎሙ ዘመን እውን ብዝለዓለ ድምቀትን መንፈሳዊ በረከትን ንምኽባር መምሕዳር ሰበካ ጉባኤን ምእመናንን ኣባላት ቤት ትምህርቲ ሰንበትን ናይ ከባቢና መናእሰይን ብምዃን ምድላው ወጊና ኣለና። ኩልኹም ምእመናንን ህዝበ ክርስቲያንን ድማ ኣብዚ ክቡርን ድሙቕን በዓል እነና ቅድስት ድንግል ማርያም ተረኺብኩም በረከት ክትቕበሉ መንፈሳዊ ጻውዒትና ነቐርብ። ብተወሳኺ ድማ ልበዓታ ለማርያም ንምኽባር ዝተረኸቡ ሊቃውንተ ቤተ ክርስቲያን ታኅሳስ 4 ዓመታዊ ክብረ በዓል ሐዋርያ ቅዱስ እንድርያስ ኣመልኪቶም በብዓመቱ ማህሌት ብምዃን ብድምቀት ስለ ዘኽብርዎ ንሕና እውን ናይ ዝበረከት ተኻፈልቲ ብምዃን ሓቢርናዮም ክነኽብሮን ኣብዘን ናይ በረከት ዕለታት ካብ ታኅሳስ 3 እስካብ 5 ኣብ ዝተዳለወ ፍሉይ ናይ ስብከተ ወንጌል ጉባኤ ተረኺብና በረከት ንክንቕበል ንጽውዕ። መምሕዳር ሰበካ ጉባኤ ማኅደረ ስብሃት ቅድስተ ቅዱሳን ማርያም ካቴድራል መቐለ። ማርያም ጉሳ ሓዳጊተ ኩላ ኣበሳ። ሰላም ለኪ ዘንሰግድ ለኪ